ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ዕዱመይ ተስፋይ ኣለም ካብ እስራኤል እዩ። ንሱ ቅድም ኢሉ ኣቦ ወንበር ናይ ውድብ ሓድነት ኤርትራውያን ነይሩ። ሕጂ ግን ካብቲ ቦታ ብኻልእ ሰብ ተተኪኡ ኣሎ። ኣብዚ ግዜ እዚ ርእይትኡ ወይ መረዳእትኡ፣ ኣፍልጥኡ፣ ዝኽሩ ብዛዕባ መዓልቲ ናጽነት ከካፍለኒ እዩ። ብፍላይ ድማ ሕጂ ዘሎ ኩነታት ከዓኒ ኣተኣሳሲሩ ማለት እዩ። ሕጂ ንመበል 34 ግዜ ወይ መበል 34 ዓመት ጽምብል ናጽነት ኤርትራ ክበዓል ሰለስተ መዓልቲ፣ ኣርባዕተ መዓልቲ ተሪፉ ኣሎ። እዚ ኢንተርቪው ኣቐዲመ ስለ ንገብሮ ዘለና፣ ዕለት 24 ወርሒ 5 ቀዳም ምኸውን ኣሎ። ኣብ ኤርትራ ክበዓል ምዃኑ ካብ ሕጂ ንርኢ ኣለና። ኣብ ደገ ከመይ ክበዓል ከም ዝኽእል ብዙሕ ዝረአ ምልክታት የለን። ብዛዕባ እቲ ኣብ ደገ ዘሎ ዝተፈራረቐ ርእይቶታት ከዓኒ ተስፋይ ኣለም ዘለዎ መረዳእታ ክነግረኒ እዩ። ተስፋይ፣ መጀመርታ ዕድመ ኣኽቢርካ ስለ ዝመጻኻ ኣመስግነካ። ኣነ እውን ዝገበርካለይ ዕድመ ኣብ ዘይፍሉይ ኣጋጣሚ ብጣዕሚ እየ ዘመስግን ሓወሻይ። ጽቡቕ። እቲ ናጽነት ናይ ኤርትራ ክጽምበል ከሎ፣ ድሕሪ እቲ 30 ዓመት ዝወሰደ ብረታዊ ቃልሲ፣ ድሕሪ እቲ ቅድሚኡ እውን ነዊሕ ዓመታት ዝወሰደ ናይ ናጽነትን ናይ ሓርነትን ቃልሲ፣ 91 ናጽነት ምስ ተኣወጀ፣ 93 ከኣ ሪፈረንደም ምስ ተኻየደ፣ ሽዑ ናትካ ተዘክሮ ከመይ ነይሩ? እቲ ዕድመ ብዘየገድስ ናይ ምዝካር ክእለት ኣብ ምዕባይን ኣብ ምንኣስን ክፈላለ ስለ ዝኽእል፣ ከመይ ትዝክሮ ንስኻ? ቅድሚኡ ዝነበረኸ ከመይ ትዝክሮ? ያ፣ ቅድሚኡ ዝነበረ፣ ሓቂ ሓይሽ፣ ኣነ ተወሊደ ዝዓበኹሉ ኣብዚ ከባቢ ሰንዓፈ ስለ ዝኾነ፣ ንሱ ቅድሚ ዓመት ናይ ናጽነት እዩ ኣብ ትሕቲ ሓራ መሬት ኮይኑ ማለት እዩ። 1990 ድሕሪ ናይ ባጽዕ ቀጺሉ ሓራ ዝኾነ፣ እዚ ከባቢታት እዚ ከይዱ ከይዱ ኣብ ግንባር ደቀምሓረ እዩ ጠጠው ኢሉ ነይሩ ማለት እዩ። ቅድም ኢሉ ልክዕ ምስ ድሕሪ ባጽዕ ኣብ ወርሒ 2 ብዙሕ ፍጻመታት እዩ ነይሩ። ንባዕሉ ዛላምበሳ ንባዕላ ኣብ ትሕቲ ወያነ ሓርነት ትግራይ ወዲቓ ናጻ ነይራ እያ ማለት እዩ። ድሕሪ ዝተወሰነ ወርሒ ወይ ሓደ ወርሒ ወይ ክልተ ወርሒ ዘይኸውን ድማ፣ ኩሉ እቲ ሰንዓፈ ኮብኪቦም፣ ብኡ ኣቢሎም ዓዲ ቀይሕ፣ ሰገነይቲ፣ ድሕሪ ዝተወሰነ መዓልታት ድማ ሰገነይቲ እውን ኣብ ትሕቲ ቁጽጽር ኣትያ። ግንባር ደቀምሓረ እናተባህለ እዩ ነይሩ። ኣብዚ እቲ ፍሉይ ኣጋጣሚ፣ ብጣዕሚ እቲ ናይ ሽዑ ዝነበረ ፍቕሪ፣ ናይ ሽዑ ዝነበረ ቃልሲ ክትዝክሮ ከለኻ፣ ቆልዑ ኢና ነርና ሽዑ። ሕጂ እቲ ቆልዑ ኣቐዲሙ ባጽዕ እውን ተታሒዙ ስለ ዝነበረ፣ እቲ መንገዲ ብሩባ ሓዳስ እዩ ነይሩ። ኣብታ ዓመት፣ ረድኤት ድዩ ካልእ ድዩ ክመጽእ ከሎ ብሩባ ሓዳስ ኣቢሉ እዩ ዝመጽእ ነይሩ፣ ብባጽዕ ማለት እዩ። ሽዑ ቆልዑ ኮይንካ ባጽዕ ወሰን ቃላይ ሓራ ኣውጺእዋ ተጋዳላይ እንዳተባሃለ እዩ እንዳበልና ኢና ንደርፍ ነርና ቆልዑ ኮይንና ማለት እዩ። ሽዑ ኣዴታት እውን ከምኡ ስለ ዝነውሐ፣ ኣሸበሸብ እንተኣተው ሎሚ ምሸት እንታይ ይፍለጥ እየ እንዳበላ ኣብ በቢ ገዝኡ፣ ኣብ በቢ ጸግዒ፣ በቢ ገዛውቲ ተኣኪቡ ምሸት ምሸት፣ ቀጻሊ፣ ከምዚ እቲ ባህግታትካ ሎሚ ዶ ኾን ይመጹ። በቃ ውዑይ እዩ ነይሩ፣ ባህጊ እዩ ነይሩ፣ እቲ ባህግታት ነይሩ ዳርጋ። ተጋደልቲ እውን ገሊኦም ይመጹ፣ ኣብቲ ከባቢ ዝነበሩ ይመጹ እሞ ጠያይቲ ትኩሱ ጠፊኦም ስለ ዝጸንሑ፣ ዋይ ወዲ እገሌ መጺኡ ገለ ኢልካ ብምሉእ እቲ ገዛውቲ ብምሉእ እዩ ናብታ ስድራ ዝመጸ። በጋጣሚ በቲ ከባቢ ክሓልፉ ከለዉ ስድራኦም ዝርእዩ ተጋደልቲ ስለ ዝነበሩ ከምኡ ዓይነት ተርእዮታት ነይሩ። ብጣዕሚ ባህጊ ነይሩ ማለት እዩ። ናጽነት ምስ መጸ 91 ብሬድዮ ኢኻ ትሰምዖ፣ ሬድዮ ድምፂ ሓፋሽ ማለት እዩ። ሽዑ ብጣዕሚ ኢኻ እንታይ ሽሙ ትኸውን፣ ብጣዕሚ ኢኻ ትሕጎስ። እቲ ምዕባለታት ይቕድመካ እዩ ነይሩ ሽዑ። ጢዖ ተታሒዛ ዝብል ዜና ይመጽእ፣ ብድሕሪ በይሉል ተደጊማ ዝብል ይመጽእ። እቲ ከባቢ ዋላ ተታሒዙ ከሎ ቁሩብ ኣብቲ ናይ ግንባር ደቀምሓረ ዋላ ግንባር ጊንዳዕ ብዙሕ ደውታ እኳ እንተነበረ ንሸነኽ ደንከል ዝወስድ ዝነበረ ክፋል መሬትና ግን ምዕባለ የምፅእ ነይሩ እዩ ማለት እዩ። በብግዚኡ ይተሓዝ ነይሩ። ሕጂ እቲ ዜና ክመፅእ ከሎ ጢዖ ድሕሪ ተታሒዛሲ ክንደይ ማለት እዩ ዓሰብ ገለ ኢልካ ቆልዑ ኮይንካ ኢኻ እቲ ኪሎ ሜተራት ትዕቅን ማለት እዩ። ስለዚ እቲ ናፅነት ተረኺቡ ምስ ተባህለ እውን ብድምፂ ሓፋሽ ምስ ተገልፀ ዳርጋ ብምሉኡ ሓጎስ ካብ ገዛ ናብ ገዛ ተታሒዛ ኢልካ ክትጎይ ክተብል ከምኡታት እዩ ነይሩ እቲ ቆልዕነት ቆልዓ ኮይኑ ቆልዓ ኮይንካ ክትዝከር ከሎ ማለት እዩ። እቲ ህዝቢ ናፅነት ምስ መፀሲ ኩሉ እቲ ተጋዳላይ ተጋደልቲ ነይሮም መናጁስ ንስኻትኩም ክትመሃሩ ኢኹም ሕጂ ሃገር ንዓኹም እያ። እዚ ኩሉ እዚ ተጋዳላይ ኣይተምሃርናን ንሕና ንውጋእ መውጋእቲ እዩ ናትና ፅሑፍ። ስለዚ ንስኻትኩም ተምሃሩ ሃገር ንስኹም ትመርሑ ንስኻትኩም እዩ። ክሳብ ነዳዲ ኣለና ከምዚ ኣለና ትምህርቲ ብነፃ እዩ መካይን ብነፃ እየን ክኸዳ ኩሉ ሰብ ከምኡ ዓይነት ባህግታት እዩ ነይሩ እቲ ናይ ሽዑ ዝነበረ ባህጊ። ኣብ ዘ ሴም ታይም ናይ ኩሉ እቲ ቆልዓ ዝነበረ ዘበለ ናብ ቤት ትምህርቲ ወፊሩ እቲ መጀመርያ ዝነበረ 2 ዓመት ሕፅረት መምሃራንን ሕፅረት ቤት ትምህርትን ስለ ዝነበረ ከምቲ ዝግባእ ኣየበለን ከም ውሕጅ ማለት እዩ። ውሕጅ እዩ ነይሩ ናብ እቶም ቆልዑ ዝነበርካ ብምሉእካ ኣርባዕተ ቆልዓ ዝነበሩ ኣርባዕቲኦም ዳርጋ ብሓንሳብ ዝወፍሩሉ ናብቲ ቤት ትምህርቲ እዋናት እዩ ነይሩ። ምክንያቱ ዝተማሃረ እዩ ሃገር ዝተማሃረ እዩ ክቕበል ንስኻትኩም ተምሃሩ ዝብል ዓብዪ ባህጊ ስለ ዝነበረ ሽዕኡ ዘይመሃር ክመሃር ኢሉ ዕጫ እንድሕር ኣብ ቤት ትምህርቲ ምእኻል ተሳኢኑ ዝተወሰነ ዓቕሚ ሰብ ጥራይና ክንሕዝ ንኽእል ዝተወሰኑ ቆልዑ ጥራይና ክንሕዝ ንኽእል ክብሉ ከለዉ ዕጫ ይዋደቕ እሞ ዕጫ እንተዘይበፂሕካ እንዳበኸኻ ኢኻ ትምለስ ነርካ ሽዑ። ትምህርቲ ዘይተምሃርካስ እንዳበኸኻ ትምለሰሉ ዝነበረ እዋን እዩ። ሽዑ ኣዝዩ ባህጊ ዝነበሮ ተመሊስካ ክትሪኦ ከለኻ ኣዝዩ ኣዝዩ ዓብዪ ክሳራ ዝተኸስረ እቲ ሌጂትመሲ እቲ ቅቡልነት ናይቲ ናይ ተጋደልቲ ብሓፈሻ ናይቲ ስርዓት ብሓፈሻስ ኣሕዋትና ደቅና እዮም መፂኦም ዝበሉ ይበሉኻስ ንሰናይካ ጥራይ ኢሉ ዝቕበል ዝነበረ እቲ ህዝቢ እቶም ቆልዑ ኩሎም ከምኡ እዮም ነይሮም። ተጋደልቲ ከዓ ብዘይቀልዓለም መካይን ክሓልፉ ከለዉ ባኒ ይድርብዩልካ ባኒ ቅጫ ሲኢንካ ኣይኮንካን ባኒ ናይ ተጋደልቲ ክትበልዕ ግን በቃ ከምዚ ተጋዳላይ ዝኾንካ ኮይኑ ይስምዓካ ነይሩ ማለት እዩ። ስለዚ እቲ ዝነበረ ባህጊ ናይ ብሓቂ ዘሐጉስ ተመሊስካ ኣብዚ ደረጃ እዚ ክወድቕ ሲ እንታይ እዩ በቃ እቲ ፀገም ኢልካ ንክትመራመር ዝያዳ ዳግመ ግምት ክትገብረሉ ዝገብር እዩ። እቲ ተዘክሮይ ኣዝዩ ደስ ዝብል እዩ። ናብኡ ተመሊሰ ክዝክር ከለኹ ብጣዕሚ ሓጎስ ይስምዓኒ። ካብኡ ናብኡ ካብኡ ከይወፃእና ከለና ክሳብ 97 ክሳብቲ ወራር ናይ ኢትዮጵያ ዝጅምር ዝነበረ ናትካ ተዘክሮ ተሳታፍነት ኣብ ህይወትካ ዝነበረካ ናይ ህይወትካ ንጥፈታት ብፅብ ዝበለ እንደገና ብግፍሕ ዝበለ ከዓ ናይ ኤርትራ ኩነታት ከመይ ትዝክሮ ንስኻ ከመይ ትገልፆ? ካብ 91 ካብ 93 ክሳብ 97 ዝነበረ እቶም ተጋደልቲ ዝብልዎ ዝነበሩ ዝብልኹም ዝነበሩ ክኸውን ከም ዝኽእል እምነት እንዳሓደርካ ዶ መፂኻ ክሳብ 97? ድሕሪ እቲ ወራር ከዓ ናይ ባዕሉ ርእሱ ዝኸኣለ ኣንግል ክንሕዞ ኢና። ያ እንታይ ድዩ ሕጂ ተመሊስካ ኢኻ ዝያዳ ክተስተማቕሮ ትፍትን ማለስ በቲ እኹል ኣእምሮ ኢኻ ተስተማቕሮ። ሽዑ ካብቲ ትሪኦ ዝነበርካ ኣብቲ ሎካል ማለት ኣብቲ ሎካል ሌቨል ኣብ ዓዲ ኣብ ከተማ ዝነበረ ኣብኡ ካብኡ ዝነበረ ንጥፈታትን እቲ ብሬድዮ ትሰምዖ ዝነበርካን እዩ እቲ ምንጪ ሓበሬታኻ ሽዑ። ድሕርካ ምስ መጻእካ እቲ ፖሊሲታት እንታይ ነይሩ፣ እቶም ዝሓልፉ ዝነበሩ ኣዋጃት እንታይ እዮም ነይሮም፣ ከመይ ነይሩ እቲ ኩነታት ምስ ረኣኻ ካልእ ዕሙቕ ዝበለ ኣተሓሳስባ እንዳሓዝካ ኢኻ ትመጽእ ማለት እዩ። ኣብቲ ሽዑ እዋን ግን ሰብ ብጣዕሚ እዩ ዝሰርሕ ነይሩ፣ ባህጊ ነይሩ፣ ሓደ ይመሃር ነይሩ። ዳርጋ ዘይተምሃረን ብብልጫ ክወስድ ዘይወዳደርን ኣይነበረን። ዛትስ ዋይ ኣብ ናይ ሽዑ እዋን ዝነበረ መብዛሕትኡ ናይ ዩኒቨርሲቲ ተምሃራይ ብቑዕ እዩ። ዋላ እቲ ዩኒቨርሲቲ ነጥቢ ዘየምፀ ኣዝዩ ብቑዕ ሰብ እዩ እቲ ዜጋታት ነይሩ፣ ብፍላይ ኣብ ትምህርቲ። ዛትስ ዋይ ኣብ ፖለቲካ ብዙሕ ኣይኮነን፣ ዋላ እዞም ሕጂ ማእከላይ ዕድመ በፂሖም ዘለዉ ናይ 50 40 ዓመት ዘለዉ ሞር ኣብቲ ኣካዳሚክ ትምህርቲ ኣብ ሞያ ኣብ ገለ ከምኡ ዓይነት ባህጊ ስለ ዝነበረ ናብኡ ዝቐንዐ እዩ። ሕጂ ተመሊስካ ክትሪኦ ብፖለቲካሊ ማቹር ኣይነበሩን ኣብቲ ሽዑ እዋን ማለት እዩ። ግን በቲ መንግስቲ ዝግለጽ ዝነበረ ኸዓ 7% ዕብየት ኣርእያ፣ 97 ገለ ዝነበረሉ። ሰቦ ኣብቲ ሽዑ እዋን 7% ዕብየት ከርኢ ኣብ ሓደ ኣብ ኩናት ዝነበረ ሃገር፣ መበገሲ ቁጠባ ዘይብሉ ገረውረው ኢሉ ዝጸንሐ ሃገር፣ ብሞያ ናይ ምምሕዳራዊ ትሕተ ቅርጻ፣ ናይ ቁጠባ፣ ናይ ሕጊ ፖሊሲታት፣ ናይ ካልእ ምዕሩይ ኣብ ዘይኮነሉ፣ ማሲ ኣሬንጅ ዘይኮነሉ ሃገር 7% ዕብየት እንዳርአየ ክኸይድ ከሎ ሓደ ካብቲ ኣዝዩ ኣዝዩ ባህጊ ዝነበረ እዩ። ማሲ ዘተባብዕ ዝነበረ እዩ። መፂኦም፣ ንኣብነት ኣነ ኣብታ ዝተወሊደ ዝዓበኹላ ዓዲ መርኣያ ኣሕምልትን ፍረታትን ኢሎምሲ ሽዑ ሰሪሖማ፣ 97 ድያ ገለ። ሕጂ እቲ ራእይ ከምኡ ዓይነት ስራሓት ክትሰርሕ፣ ብዙሕ ጀራዲን ክኸውን፣ ኣዝዩ ምዕባለ ባህግታት ዝነበረ ናይቲ ህዝቢ፣ ምስኡ ከዓ ዝተጣየሱ ናይ 5,000 ገለ እውን፣ 5,000፣ 10,000 ስለ ዝነበሩ ጉጅለ ኮይኖም ከምዚ ቲም ሰለስተ፣ ክልተ ሰለስተ ሰባት እንዳኾኑ ሞተረታት ገዚኦም ርእሶም ክኽእሉ፣ ዕዳጋ ከጽግቡ፣ ከምኡ እዩ ነይሩ። ሽዑ ሕጂ እዚ ተስፋታት እዚ ዝነበረ ዓብዪ ብዓይኒ ቁጠባ ክትሪኦ ከለኻ ወይ ብዓይኒ ርእስኻ ምኽኣል ክትሪኦ ከለኻ ኣዝዩ ኣዝዩ ተስፋ ዝህብ ዝነበረ ኩነታት እዩ። ተረዲእካ። ሕጂ ካብኡ እቲ ወራር ምስ ተጀመረ ብኢትዮጵያ ምስ መፀ ናብ ኤርትራ ማለት እዩ፣ ነገራት ክቀያየሩ ጀሚሮም። ድሕሪኡ ክሳብ 2004 5 ዘሎ እስከ ከመይ ትዝክሮ ንስኻ? ማዕረ ማዕረ እቲ ናይ ናፅነት ምብዓል ኣሎ፣ እቲ ህዝቢ ሕጉስ ምዃኑ ኣሎ፣ በቲ ሓደ ወገን ከዓ ስክፍታን ፍርሕን ነይሩ። ንስኻ ከመይ ትዝክሮ ነዚ? ያ፣ መጀመርያ እቲ ጸገማት እንታይ ይመጽእ ነይሩ እንድሕር ርኢኻዮ፣ ኣብ 97 ካብ ትዝክር ኢኻ፣ ወርሒ ሕዳር ይመስለኒ ናቕፋ ዝተጀመረ፣ ናቕፋ ዝመጻሉ እዩ። ናቕፋ ኣብቲ ኬድካ ንኣብነት ህዝቢ ገሊኡ ብዛላምበሳ ገዝእ፣ ገሊኡ ሰንዓፈ ገዝእ፣ ኩሉ ናጻ እዩ ነይሩ። ከምዚ ቪዛ ዶ ገለ ዶ ዝበሃል ኣይነበረን። ኣብ መንጎ ኤርትራ ነበረስ ናጻ እዩ ነይሩ ኩሉ። ስለዚ ከይድካ ናቕፋ ምስ መጸ ዛላምበሳ ከይድካ ገዚእካ ክትመጽእ ሽግር እንዳኾነ መጺኡ። ሽግር እንዳኾነ እቲ ዘዝሓዝካዮ ምህጋር መጺኡ ማለት እዩ። እዚ ምህጋር እዚ ናብ ምንታይ እንዳፈጠረ ከይዱ? እቲ ሰብ፣ እቲ ህዝቢ ዘይዕግበት እንዳፈጠረሉ እዩ መጺኡ። ይሓስር ስለ ዝነበረ ከምዚ ዘመናእሽቱ ማለት እዩ፣ ቡን፣ በርበረ፣ ደርሆ፣ እንቋቑሖ፣ ገለ ዝዓይነቶም ኣእካል ካብ ዛላምበሳ ይገዝእ ነይሩ እቲ ህዝቢ። ነዚኦም ከዓ ክኽተር ማሲ ክህገር ጀሚሩ። እዚ ዘይዕግበት ይመጽእ፣ ብዙሕ ናብ መንግስቲ፣ ናብቶም ሽዑ ዝነበሩ ሓለፍቲ ብዙሕ ቅሬታታት ይህብ ነይሩ እቲ ህዝቢ፣ ዝከረኒ። ንሶም ግን ጋና ዋላ ሓንቲ ግብረ መልሲ ይህቡ ኣይነበሩን። ደሓር እዚ ጥሙር ማሕረስ ዝብል መጺኡ ነይሩ መስለኒ። ጥሙር ማሕረስ ናይ እቲ ትራክተራት ገይሮም ነቲ ህዝቢ ይሓርስዎ እሞ፣ መጨረሻ እኳ ዘየድሊ ውፅኢት ኣምፂኡ ኣብቲ ማሲ ዝተፀንዐ ስጉምቲ ኣይነበረን። እዚ ዳሞ ድሕሪ ወራራት ናይ ኢትዮጵያ ኣይኮነን ተጀሚሩ እቲ ጥሙር ማሕረስ? ቅድሚኡ ድዩ? ቅድሚ ወራር ድዩ? ቅድሚኡ ጀሚሩ፣ ቅድሚኡ። ሕጂ ብምንታይ ዝዝክሮ ዘለኹ፣ 10 ድየን 15 ትራክተራት ሒዞም ንገለባ ክሓልፉ፣ ብዛላምበሳ ረጊፅካ ኢኻ እቲ ፅርግያ ገለባ ክትሓርስ። ኣብዚ ሕጂ ከልኪሎሞም። ምስ ከልእዎም፣ ደሓር እዩ ዝርድኦም ዘሎ ማለት እዩ። ኣብ መንጎ እቲ ህዝቢ፣ ኣብ መንጎ ናይ ገለባ ምስ ናይ ዛላምበሳ ኣብኡ ዝነበረ ናይ በዓል ኣጋዕ ጠርቀ ካልእ ፀገማት እውን ስለ ዝነበረ እቲ ናይ ፅርግያ ምሕላፍ እቲ ካርታስ ታሽም እዩ ኣታዊ ወፃኢ ስለ ዝኾነ ማለት እዩ። ስለዚ ብኡ ዝመፀ ፀገማት ደሓር እዩ እንዳተረድኦም መፅዩ፣ እንዳተፋጠጠ ምስ ከደ እቲ ኩናት ዘይተርፍ ክኸውን፣ ዘይተርፍ ምዃኑ እንዳበርሀ እዩ መፅዩ ኣብቲ ዝነበረ ዶባት ማለት እዩ። ብባድመ ክመፅእ ኢልካ እውን ተሓስቦ ኣይነበረን። በቲ ሽዑ እቶም ዕብይ ዝበሉ ዝርእይዎ ዝነበሩ እቲ ኩናት ምናልባት ብዛላምበሳ ክኸውን ይኽእል እዩ። በዚ ታሕቲ ናይ መነኩሴቶ እውን ከምኡ ፀገማት ነይሩ፣ ናይ መሬት ፀገም። በዚ እውን ክኸውን ይኽእል እዩ፣ ናብ ኩናት ገፁ ክመፅእ ይኽእል እዩ ዝብል መረዳእታት ነይሩ እዩ። ሕጂ ኢና ተመሊስካ ክትሪኦ ከለካ እቲ ንጥፈታት ንሱ ናብ ኩናት ይወስድ ኣይወስድን፣ ንሱ ካልእ ጉዳይ ኮይኑ ኩናት ምስ ተወልዐ፣ ቅድሚኡ ዝኸዱ ነይሮም ካብ ቀዳማይ ዙርያ ክሳብ ራብዓይ ዙርያ ዝነበሩ፣ ንሓደ ወርሒ ፃውዒት ተባሂሉ፣ ብኦቢሉ እቲ ንሶም ኣይተመልሱን ናብ ኩናት እዮም ኣትዮም ማለት እዩ። ናይ 90 ዝነበሩ ክፅውዑ ከለዉ ሕጂ ኣብቲ ሽዑ እዋን ዝነበረ ዳርጋ ኩሎም ፃውዒት ዳርጋ ከይተገብረሎም እዮም ከይዶም። ፃውዒት ተገይሩ ግን በቃ ክንከይድ ኢና፣ እዚኣ ሲ እታ ዶብና ሓሊና፣ ከምዚ ምሻሎ ጠፋዕ ጠፋዕ ኣቢልካዮም ትምለስ ከምኡ ዓይነት እዩ። እሳ ወዲእና እታ ከም ሓንቲ ወፍሪ ገይሮም እዮም ወሲዶማ። ከምኡ ኢሎም ብሙሉእ ከይተፀውዐ እዩ ከይዱ። ናይ 90 ዝነበሩ ድዮም፣ ካልእ ዝነበሩ፣ I don't know፣ ናይ 10,000 ገለ ዝተጣየሱ ብሙሉኦም ብዘይ ፃውዒት ከቲቶም ማለት እዩ። ማሲ ከምዚ ንዓምፅእ ወረቐት በቢኢድካ ተዋሂብካ ገለ ኣይኮነን። ጥራይ ምስ ተኣወጀ ኩሎም ከይዶም ማለት እዩ። ኣሃዱ ከዓ ስለ ዝነበሮም፣ ስሩዕ ኣሃዱ ከዓ ስለ ዝነበሮም፣ ኩሎም ምዝጉባት ስለ ዝነበሩ። እወ፣ ኩሎም ኣብ ኣሃዶም እዮም ዝወዚዖሞም ድዮም ናብ ኣሃዶም ድዮም ኣትዮም፣ ንሱ ብዙሕ ዝፈልጦ የብለይን። ግን እቲ ዝነበረ ተበግሶ፣ ዝነበረ ፓሽን፣ እቲ ንሃገርካስ በቃ ክትከይድ ከም ዘለካ፣ ዝኾነ ደፋኢ ከም ዘየድልየካ እዩ። ብድሕሪ እቲ ኩናት ተወሊዑ፣ ኣዝዩ ከቢድ ዝኾነ ኩነታት እዩ ሓሊፉ። እቲ ህዝቢ ናይቲ ዶባት ዝነበረ ኣዝዩ ከቢድ ሽግራት ወሪድዎ። ብክልቲኡ መንፅር፣ ምናልባት ብኤርትራ ጥራይ ንዛረብ ንህሉ፣ ግን ብሸነኽ ትግራይ ዝነበረ ህዝቢ እውን ኣዝዩ ከቢድ ሳዕቤናት እዩ ወሪድዎ ማለት እዩ። ዳሕራይ ግን ናይ 2000 ዓመተ ምህረት ምስ መፀ፣ ኣዝዩ እንታይ እዩ እቲ ሪዝን ክሳብ ሕጂ ኣነ ንዓይ ኣይበርሃለይን እዩ እቲ ከምኡ ዓይነት ስዕረት ከጋጥም። ምክንያቱ ዋላ ተመሊስካ ክትሪኦ ከለካ እቲ ብዝሒ ሰራዊት ኣብቲ ሽዑ እዋን ተመጣጣኒ ዳርጋ እዩ ነይሩ። ምናልባት ናይ ኣፅዋር ብልጫ ብሸነኽ ኢትዮጵያ ነይሩ ይኸውን እዩ። ግን እቲ መንፈስ፣ እቲ ሓይሊ፣ እቲ ዘይተፃዓድነት ኣብ ቦትኡ እንዳሃለወ፣ ምፍንቓል መፅዩ፣ ምድፋእ መፅዩ። ኣብዚ እውን ካብቲ ንህዝቢ ኤርትራ ሎሚ ተመሊሰ ክሪኦ ከለኹ፣ መመሊሱ ምሻሎ የሐጉሰካ በቲ ሓደ፣ በቲ ካልእ ከዓ የጉህየካ እቲ ዘይ ኢዱ ዝረክብ ዘሎ ህዝቢ ምዃኑ። ካብ ሰንዓፈ ንዓዲ ቀይሕ ክንሃድም ከለና ማለት እዩ፣ ክንፈናቐል ከለና፣ እዚ ኩሉ ብዙሓት ኣሃዱታት ናይ ኤርትራ ማለት እዩ ፋሕፋሕ ዝበሉ፣ ኣብቲ ኩናት ፋሕፋሕ ዝበሉ ብዙሓት ነይሮም። ሓቲቶም ባዕሎም ኣብኡ ሓቲቶም ማለት እዩ። ኣሃዶኦም ኣበይ ኣላ ሓቲቶምስ ናብ ኣሃዶኦም እዮም ከይዶም። ኣብ መንገዲ ማለት እዩ። ኣብ መንገዲ ክንከይድ ከለና ዋላ ዓዲ ቀይሕ ምስ ኣተው ከይዶም ናብ ኣሃዱታቶም እዮም ከይዶም። እዞም ሰባት እዚኦም፣ እዚ ተጋዳላይ እዚ፣ እዚ ኤርትራዊ መንእሰይ እዚ ድሒሩ ኮብሊልካ ተባሂሉ ኣብ ዒራዒሮ፣ ኣብ ዓዲ ኣበይቶ ዋላ ማይ ስርዋ ክኣቱ ብጣዕሚ ኢኻ ትጉሂ ሽሻይ። ንሓደ ብሰናይ ድልየቱ ኩናት መፂእዋ ሃገረይ ኢሉ ዝኸደ ሰብ፣ ዝኸተተ ሰብ፣ ኩናት ኮይኑ እውን ኣበይ ኣሃዱ ኢሉ ናብ ኣሃዱ ከይዱ ናብ መሳርዑ ዝተመልሰ ዜጋ ኣብታ ፈታኒት እዋን፣ ኣብታ ኣሸጋሪት እዋን ኣብ ግዜ ሰላም ስድርኡ ከዕንግል ኢሉ ስድርኡ ባኒ ስኢኖም ካልእ ስኢኖም ምስ ረኣዮም፣ ነታ ዝተዋህበ ዕረፍቲ ወርሒ ወርሒ ወሲኹላ ክሰርሕ ከሎ ደቁ ከዕቢ፣ ስድራኡ ከኣሊ ኮብሊልካ ተባሂሉ ኣብ ከምዚ ክኣቱ ብጣዕሚ ካብቲ ዘሕዝን ኣጋጣሚ ስነ ልቦና ናይ ኤርትራ እውን ብከቢድ ዝሃሰየ እዚ እዩ ማለት እዩ። ብድሕሪ እቲ ምፍንቓል ኮይኑ ኣብ በዓል ማይ ሓባር ዓመት ጸኒሕና ዓቃብ ሰላም ምስ ኣተወ ከኣ ናብ ኤርትራ መጺና። ኣብዚ መስርሕ እዚ እዩ ኣነ ንባዕለይ እቲ ተቃውሞ ክትስእ ጀሚረ ውሽጠይ። ብፍላይ ምስ ምትሳእ ናይ 2001 ማለት እዩ። በጋጣምቲ ከይተኣሰሩ ከለዉ ዝወፅእ ዝነበረ ጋዜጣታት ናይ ኤርትራ ማለት እዩ፣ ዝነበራ ጋዜጣታት ኩሎም ናይ በዓል ድሩዕ ቃለ መጠይቕ፣ ናይ በዓል ጴጥሮስ፣ ናይ በዓል መሓመድ ሸሪፎ፣ ናይ ኩሎም ኢና ንከታተሎ ነርና። ናይ በዓል ዕቁበ፣ ሜጀር ጀነራል ብርሃነ ገብረ እግዚኣብሔር፣ እስቲፋኖስ ስዩም፣ ናይ ኩሎም ንሰምዖ ነርና። እቲ ዝስማዕ፣ እቲ ዝዛረብዎ ዝነበሩ ናይ ብሓቂ እቲ ራእን ባህግን ናይ ኤርትራ ክኸውን ዝነበሮ፣ ሕጂ ንባዕልና ክንድኡ ኣይንሓትትን። ማለት ብምፅፃርን ሻሎ ከምዚ ፅላኣትን ግዳይነትን ንዛረብ ዘለና እምበር ናይ ብሓቂ ክኸውን ዘለዎ ፖሊሲታት ክንድቲ ንሶም ዝፅሕፍዎ ዝነበሩ፣ ክንድቲ ንሶም ቃለ መጠይቕ ዝገብርዎ ዝነበሩ ኣቐሚጥና እውን ኣይተዛረብናን ማለት እዩ። ስለዚ ከምኡ ምስ ኮነ ኣብ ባይታ ዝረኣዩ ዝነበሩ ኮራፕሽንስ ምስ ረኣኻ፣ ብልሽውናታት ምስ ረኣኻ፣ ኦይ፣ እዚኦም ምስ ተኣሰሩ፣ ብፍላይ ናይ ብሕቲ ጋዜጣታት ወሲኾም እውን ምስ ተኣሰሩ፣ ዘይምዕጋብ መፂኡ፣ በቶም ማሕበራዊ ፍጮ ዝኾኑ፣ በቶም ኣዝዮም ሰነፋት ዝኾኑ ኣቦታትና ንበሎም ኣሕዋትና ብዘየገድስ ይጭወ ሃጃክ ይገብርዎ ከም ዘለዉ፣ እቲ ናፅነት፣ እቲ መንግስቲ ኣብ ትሕቲ ቁፅፅሮም የእትውዎ ከም ዘለዉ ምስ ተረዳእኒ፣ ካብ ሽዑ ንደሓር እቲ፣ ኢንፋክት፣ ጋዜጣታት ናይ ብሕቲ ምስ ተዓፀዋ፣ ኣነስ ንሓዳስ ኤርትራ ጥራይ እያ ተሪፋ፣ ሓዳስ ኤርትራ ከየንብባ ከይገዝኣ ተሓሲመ እያ ነይረ ማለት እዩ። ደሓር ደኾን ቀዳም ቀዳም ክገዝኣ ጀሚረ፣ ብሰንኪ ናይ ኣማኑኤል ሳህለ ሓንቲ ዓለም ትብል ዝነበረት። ብድሕሪኡ ኣብ 2004 መጨረሻ፣ 2005 በሎ፣ ኣብ ወርሒ ታሕሳስ 2004 ካብ ኤርትራ ወፂአ ማለት እዩ። እዚ ይመስል ብሓፈሻ። ያ፣ ምስዚ ኩሉ ክትብሎ ዝፀናሕካ፣ ሕጂ እቲ ናይ ናፅነት ሓጎስ፣ ኤርትራ ናፃ ብምዃና ሓጎስን ኤርትራ ናፃ ብምዃና ደስታን ግን ኣይተፈለየን ካብ ናይቲ ህዝቢ መንፈስ። ሕጂ እቲ ኩሉ መንገዲ ስሒቱ፣ እቶም ኩሎም ላዕለዎት ሓለፍትን ተጋደልትን ሰበስልጣንን ተኣሲሮም፣ ጋዜጠኛታት ተኣሲሮም፣ ናይቲ ሃገር ህይወት ከዓ ንፀጋም እንዳኸደ ከሎ፣ እቲ ህዝቢ ግን ነቲ ናይ ናፅነት ፅምብል ብቲ ዝግባእ የብዕሎ ነይሩ፣ ነብዕሎ እውን ነይርና። ሕጂ እውን ይበዓል እዩ ዘሎ። ሕጂ ስለምንታይ ይመስለካ እቲ መከራ ናይቲ ሃገር፣ መከራ ናይቲ ህዝቢ እንዳሃለዎ ከሎ፣ እቲ ናይ ናፅነት ከዓ ማዕርኡ ዝፅምበል ዘሎ? ገለ ሰባት ክፅምበል የብሉን ኢሎም ዝዛረቡ እዮም፣ ገለ ሰባት ናፃ ዘይኮነት ሃገር ይብሉ እዮም፣ ገለ ሰባት ከዓ ኖ፣ ብዘየገድስ ሕጂ ዘሎ ኩነታት ይብሉ እዮም። እስኻ ከመይ ትትንትኖ? እቲ ኩሉ ዝነበረ ገሊፅካለይ ኣለኻ፣ እቲ ሽግራትን ዝመፅእ ዝነበረ ፀገማትን ማዕሪኡ እቲ ናይ ናፅነት ፅምብል ይካየድ ነይሩ። ከመይ እስኻ ትገልፆ? ከመይ ተረዳእና? ያ፣ ናይ ናፅነት ፍሉይ እዩ ሽሻይ። ምክንያቱ እዞም ንብሎም ዘለና፣ እቲ ናፅነት ዘምፀአ ገሊኡ እውን ናይ ብደገ ዝፀንሐ፣ ገሊኡ እውን ኮራፕትድ ኮይኑ ናይ ደርጊ እውን ዝፀንሐ፣ ብሓፈሻ ተረኣያ ብኩሉ ተሓጋጊዙ ኣብዚ ደረጃ እዚ በፂሑ ኣሎ። ናፅነት ግን ህዝቢ ኤርትራ ብምሉኡ ዳርጋ ብዘይ ሓደ ጎደል እሞ ድማ ብዘይ ጎደሎ ልቢ ዓሸራ ዘንበረሉ ኣጋጣሚ ማለት፣ ናይ ናፅነት ናይ ኤርትራ፣ ዋላ እኳ እቲ ባህጊ ካብ ነዊሕ ዝመፀ እንተኾነ፣ ኣብቲ ዘበን ንሱ ካብ ኣፍሪቃ መወዳድርቲ የብሉ። እቲ ንዕኡ ንምምፃእ ዝተኸፍለ ዋጋን ከፊልካ እውን ምኽሳር ኣሎ። ከፊልካ ክተረጋግፅ ምኽኣል፣ ኣብ ኣፍሪቃ መወዳድርቲ የብሉን። ብዘይ ቀልዓለም ምግናን እውን ኣይኮነን፣ ክንሕበነሉን ክንኮርዓሉን ዝግባእ እዩ። ምናልባት ኣብቲ መዘንኡ ንሱ ኣብ ናይ በዓል ቬትናም ዝነበረ ኣንጻር ኣሜሪካ ኣብቲ ሽዑ እዋን እውን ስለ ዝነበረ ዳርጋ ክልቲኦም እዚኦም እዮም ዝረኣዩ ነይሮም ኣብቲ ሽዑ እዋን። ኣብ ኣፍሪቃ እንተመፂኻ ብናይ ኤርትራ ኩናት እዩ። ኣብ መን ሽሙ ኣብ ኤሽያ እንድሕር ኬድካ እውን ናይ ቬትናም ኩናት እዩ ማለት እዩ። ስለዚ እቶም ዝተዓወቱ ንሶም እዮም። ክንደይ ንናፅነት ነቒሎም ከቢድ ዋጋ ከፊሎም ዘይተዓወቱ ብኦቢሎም ዝጠፍኡ ገና እውን ኣብ ምጥፋእ ዘለዉ ብዙሓት ህዝብታት ኣለዉ። ሓደ ካብኡ ናይ ናፅነት ፍልስጤም ምንቅስቃስ እዩ። ጋና ክሳብ ሕጂ ብደብዳብን ብኻልእን ኣብ ካልእ ኣብ ከመይ ዝበለ ዓዘቕቲ ወዲቖም ኣለዉ። ሃገረ ፍልስጤም ትበሃል ዝነበረት ሃገረ ፍልስጤም እንዳጠፈአት ከይዳ ኦልሬዲ እስራኤል ኮይና እታ ሃገር ማለት እዩ። እስራኤል ጠበልያ። ግን ብማዕረ እዩ ነይሩ። ዝያዳ ከማን ንፍልስጤም ይሕገዙ ነይሮም ብናይ ደገ ማለት እዩ። ናይ ኤርትራ ኣፍሪቃዊ ኮይኑ ብዙሕ ዋጋ ዝወሃብ ኣይነበረን። ብጀካ ገለገለ ደገፋት ናይ ኣዕራብ ሃገራት ንሰን እውን ኣዝየን ድሩታት ማለት እዩ። ናይ ስልጠና ናይ ገለ እንተዘይኮይኑ ብማተርያል ማዕረ ክንዲ እቲ ዝተሓገዘ ኣይኮነን፣ ክንዲ ናይ ፍልስጤም ኣይተሓገዙ። ኣብዚ እዋን ዋላ ድሒሩ እውን ክሳብ ዝድሓር ዝነበረ ናይ በዓል ምዕራብ ሰሃራ ካብ ሞሮኮ ናፃ ክወፁ ኢሎም ፈቲኖም ክንደይ ግዜ ክንደይ መሬት ሓራ ኣውፂኦም መጨረሻ ተደቂሶም። ኪድ ናብ በዓል ስሪላንካ እንድሕር ኬድካ ታሚል ታይገርስ ዳርጋ ንመብዛሕትኡ እቲ ታሚል ዝበሃል ዓሌት ዝቆፃፀሮ መሬት ተቆፃፂሮሞ ክሳብ ሄሊኮፕተር ምስራሕ ዝበፅሑ ሓይሊ እዮም ነይሮም፣ ኣይተዓወቱን፣ ተደቂሶም። ስለዚ ብዙሓት ዝተበገሱ ኣብ ድሕሪት ተሪፎም፣ ናፅነት ናይ ኤርትራ ግን ተዓዊቱ። ናይ ሓደ ከምዚ ዳይቨርስ እዩ እቲ ህዝብና። ህዝብና ሲ ዋላ እኳ መበቆላዊ ክልተ ሰለስተ ዝኸውን ሰማይቲክ፣ ኩሻይቲክ ወይ ኒሎቲክ ዝበሃል ዓሌት ዝፈርዮ ሓደ ዓይነት ይኹን፣ ብደረጃ ስልጣነን ሃገራውነትን ነዚ ዳይቨርስ ዝኾነ ወይ ብዙሕነታዊ ህዝቢ ኣብ ሓደ መፂኡ፣ ኣብ ሓደ ረምታ መፂኡ ናፅነቱ 100% ብክበሃል ዝኽእል ደረጃ ዘረጋገፀ ዝተዓወተ እሞ ከዓ ብብዙሓት ሓያላት ሃገራት ዝድገፍ ዝነበረ ሓይሊ እዩ። እሞ ድማ ሰብ በቲ ናይ ሽዑ እዋን ቁፅሪ እንድሕር ርኢኻዮ ካብ 2.5 ክሳብ 3 ሚልዮን ህዝቢ ምስ ካብ 35 ክሳብ 40 ሚልዮን ህዝቢ ዝቆፃፀር ዘለዎ ሓይሊ ተዋጊኡ ናፅነቱ ዘረጋገፀ ህዝቢ ከም ህዝቢ ኤርትራ የለን። እዚ በዚ ዘይኮራዕኻ፣ በዚ ዘይትሕጎስ ተኾይንካ፣ ማለት ብሕጂ ዘሐጉስ ክመፀካ ኢልካ ክትፅበ እውን ኣይትኽእልን ኢኻ። ሕጂ እዚ ነዳዲ ኮይኑ፣ እዚ ሓይሊ ኮይኑ፣ እዚ ባተሪ ኮይኑ ንውሉድ ወለዶ ክስነድን ክዝንተወሉን ዝግባእ ሓይሊ እዩ። ተረዲእካ። እቲ ስለዚ ብመንፅር እቲ ትገልፆ ዘለኻ፣ ማለት ናይ እዚ ትብሎ ዘለኻ ተፃራሪ መጎት ከቕርቡ ከለዉ ከዓ እንታይ እዮም ዝብሉ? ሕራይ ከምኡ ኮይኑ እሞ ንሕናስ ሕጂ ከመይ ኣለና? ኣነ ከመይ ኣለኹ? ወለደይ ከመይ ኣለዉ? ኣዕሩኽተይ፣ መማህራነይ፣ መማህርተይ ከመይ ኣለዉ? እታ ሃገር ከመይ ኣላ? ነዚ ዲኹም ክፅበል ኣለዎ፣ ሆይ ሆይታ ክግበር ኣለዎ ትብሉ ዘለኹም ዝብል መጎት እዮም ዘቕርቡ ዘለዉ። ሕጂ ዘሎ ኩነታት ናይ ሃገርን ንናፅነት ንምምፃእ ዝተኸፍለ ኩሉ ነገር መስዋእትን እንደገና እታ ሃገር ምምፃእን፣ እዞም ሰለስተ ነገራት እስከ ብፍላይ ከዓ እቲ ዝመፅእ ዘሎ መጎት ከመይ እዩ ናትካ መልሲ? ያ፣ እቲ መጎት ናይ ግዳይነት እንድዩ፣ ናይ ግዳይነት መጎት እዩ። ማለት እንታይ ይመስለካ ሽሻይ፣ ንሱ ክዕረ ንቃለስ ኣለና። እቲ ፀገም ምዃኑ ንቃለሶ ዘለና እዩ። ግን ነዚ ሕጂ ክንቃለስ ከለና፣ ነዚ ሕጂ ወሪዱ ዘሎ ፀገም፣ እቲ ንበል መኪና ኣብ ዘይብሉ እዋን መኪና ሰሪሕካ፣ ነቲ ክትሰርሓ ዘለካ ዘጥፋእካዮ ሓይሊ፣ ነቲ ንዕኡ ፈጠራዊ እቲ ብቕዓት ላዕልን ታሕትን ኢልካ ከይደቀስካ ዝሰራሕካያ መኪና ሓደ ሓደ እዋን ተፅድፈካ እያ። ፍትና ከለኻ ማለት እዩ። እዚ ማለት ስለ ዘፅድፈትካ እታ መኪና እንሳሲ ኣይትረብሕን ኣይትብላን ኢኻ። ኣይትረብሕን ኣይትብላን ኢኻ። ንዕኡ ዝፈጠረ ኩሉ እዞም ኦሊቨር ራይትን መን ራይትን ዝበሃሉ ነፋሪት ሰሪሖም ሲ ኣቢሎም ዝጠፍኡ ኣሕዋት ኣለዉ ማለት እቶም ቀዳሞት ማለት እዩ። ብድሕሪኡ ግን ካብኡ ተማሂሮም እዮም እዘን ሕጂ ካብ ሃገር ናብ ሃገር ንንቀሳቐሰለን ዘለና ነፈርቲ ዝሰርሑ። ናፅነት ከዓ ሃገር ማለት እቲ ናፅነት መብዛሕትኡ ሰብ ምስ ምንታይ እዩ እንዳወዳደሮ ናፃ ክትከውን ከምኡ ብናፃ ዝበሃል ናፅነት የለን። ናፅነት ረኺብካ ኣለኻ ነቲ ናፅነት ናይ ምምሕዳር ዓቕሚ ናይ ንዕኡ ናይ ምምእዛን ብልሒ ወይ ስኪል ክህልወካ ኸ ቀሊል ኣይኮነን እቲ ዋጋ ኣብ ከምኡ ደረጃ ክትበፅሕ። እዚ ገሊኦም ሆ ዝብሉ ዝነበሩ ጎፋንድሚ በዓል ወዲ ትኹል ጎፋንድሚ ክወድቁ ምንየቶም ነይሩ ኢልካ ትሓስብ? ናይ ብሓቂ ሰናይ ድልየቶም እዩ ኣብ ከምኡ ደረጃ ክበፅሑ? ወይ እቶም ካልኦት ኣብ ከምዚ ደረጃ ከርተት ክብሉ 60 ዓመት ኣብ ሰራዊት ጥራይ ከርተት ክብሉ ይምነይዎ ነይሮም ኢልካ ትሓስቡ? ብቕዓትን ክእለትን እትጋገዮም ጌጋታት ጌጋ ጌጋ እንዳወለደ ጌጋ ጌጋ እንዳወለደ ናብ ዝተሓላለኸ ኩነተ ኣእምሮ መፅዩ ንፀንት ኣለና ማለት እዩ። ኣብ ደረጃ ፅንተት በፂሕና። እዚ ማለት ሃገር ስለ ዘረጋገፅና ኣይኮንና ንፀንት ዘለና። ናትና ሲቪል ኮይና ናይ ምምሕዳር ዓቕሚ ስለ ዝጎደለ እዩ። ሲቪላዊ ቁጠባዊ ሕጋዊ ኣካይዳ ንክንከይድ ዝጎደለና ጉድለት ሚሊታሪ ኮይኑ ፀኒሑ ወታደራዊ ሓይሊ መፅዩ ንኩሉ ብዓይኒ ወታደራዊ ዝርኢ ኣተሓሳስባ ሒዞም መፅዮም ማለት እዩ። ኣብ መጨረሻ እቲ ንሶም ንባዕሎም ርእሰ ቅትለት እዮም ፈፂሞም ነቲ ወለዶ ከዓ ለኪሞምን። ካብዚ ክንወፅእ ናትና ብቕዓት ናትና ሓይሊ ናትና ተባላሓትነት ወሳኒ እዩ። እዛ ካምቻ እዚኣ ፃዕዳ ክትከውን ዝኾነት ክንደይ ግዜ ተሓፂባ ኣላ? ቀፃሊ እንዳሓፀብካ ነቶም ነገራት እንዳዓረኻ እንዳተምሃርካ ክትከይድ እንተዘይክኢልካ በቢ ካብቶም ሓቀኛ ስነ መጎት ሃዲምካ ጥራይ ነቲ ሓደ ስርዓት ጥራይ ኣረክብ ኣቢልካ ናይ ምምራርን ናይ ግዳይነትን ኣተሓሳስባ እንድሕር ተሓስብ ኣለካ ኮንካ ብፍፁም ተኣምር እተውሕሶ ሃገር የለን፣ እትሪኦ ጥዑም ህይወት እውን የለን። ኦኬ። ጥዑም ህይወት ካብ ጌጋታት ብምእራም ንዕኡ ዝኽፈል ዋጋ ንዕኡ ዝኽፈል መስዋእቲ ብምኽፋል ጥራይ ኢኻ ተረጋግፆ። ብመንፅር እቶም ሕጂ ናይ ናፅነት ኤርትራ ክሳብ ምኽሓድ በፂሖም ዘለዉ ዘቕርብዎ መጎት ከዓ ክንርኢ ፀኒሕና። ሕጂ ካብ መንፅር እቶም ደገፍቲ ናይቲ መንግስቲ ዘቕርብዎ ወይ ዘርእይዎ ሆይሆይታን ዳንኬራን ከዓ ክንሪኦ ኢና። ማለት እሶም ከ እታ ኤርትራ ክትከውን ዝግብኣን እቶም ቀዳሞት ኤርትራውያን ወለድና ዝሓለምዋን ስለ ዝኾነት ድያ ከምዚ ዓይነት ፈንጠዝያ ከምዚ ዓይነት ዳንኬራ ዝገብሩ ዘለዉ? ብዛዕባኦም ከ እንታይ ኣለካ ትህበና ርእይቶ? ምክንያቱ ከም ዝበልኩኻ ክልተ ተፃራሪ ርእይቶታት እዩ ዘሎ። እቲ ሓደ ወገን እታ ሃገር ከም ዘላቶ እንዳሃለወት ከላ ናፅነት ስለ ዝመፅእ ዳሕራ ዳንኬራ ኣሎ። ሕጂ እንታይ እዩ እቲ ምክንያት? ክሳብ ክንድኡ ከ ክኸየድ ግብኦ ነይሩ ድዩ? ኣብ ከመይ ኩነታት ኣለና? እንታይ ንኸውን ኣለና ኢልካ ክሓትት ኣይግብኦን እዩ ዝብል ኣሎ እሞ ብዛዕባ እዚ እስከ እንታይ ትብለና በንፃር እቲ ሓደ? እወ ንሳቶም ኣብ ምንታይ እዮም ዘለዉ መስለካ? ኣብ ኢሉዥን እዮም ዘለዉ። ማለት ብጥቕልል ኣቢልካ ክትሪኦም እምበር ኣብኡ ዝተፈላለዩ ረብሓታት ዘለዎም ገሊኦም ኣለዉ፣ ገሊኦም ከዓ ፍሉይ ፍቕሪ ዘለዎም ዜጋታት ኣለዉ። እቲ ናይ ምሕሳብ ናይ ምምዝዛን ዓቕሚ ዝጎደሎም ዜጋታት ከዓ ኣለዉ። ግን ብጥቕልሉ ኣብ ኢሉዥን ወይ ኣብ ህውተታ ዘሎ እዩ ማለት እዩ። ናፅነት ናይ ኤርትራ በቲ ዝግባእ ንሶም ዘተኣስርዎ ዘለዉ ምስ ኢሳያስ ወይ ምስ ካሪዝማ ናይ ኢሳያስ ወይ ምስ ናይ ውልቀ ሰባት ፕሮፓጋንዳ ኣተኣሳሲሮም እዮም ሰለብሬት ዝገብርዎ ወይ ዝፀንብልዎ። እዚ ብመሰረቱ ከምዚ ኣብ ስኽራን ጥራይ ምንባር እዩ። ኣብ ስኽራን ኩሉ ግዜ ሰኺርካ ወይ እዞም ኣብ ዓድና እኳ ብዙሕ የለን፣ ግን ኣብ ከም በዓል ኢትዮጵያ ጫት በሊዕካ እቲ ትህውትቶ ህውተታ ኣብ ህውተታ ዘለዉ ክፋል ሕብረተሰብ እዮም። ንባዕሎም እንዳተሰደዱ ኣብ ሽግር ወዲቓ ከላ ወለድና ሕክምና ሓኪም የለ ሕክምና የለን። ኣብ ከምዚ ዓይነት ከቢድ ኩነታት እንዳሃለወ እቲ ናይ ብሓቂ ክሓስብ ዝኽእል ሰብ ኣብ ፈቐዶ ቤት ማእሰርትታት እንዳበለየ ከሎ ብፍላይ ኣብ ደገ ኣብ ውሽጢ ዘሎስ ፀገም የለን፣ ብብዙሕ ምክንያታት ሴሌብሬት ክገብሮ ክእል እዩ። ኣብዚ ዘሎ ግን ብቮድካን ብኣዝዩ ድሙቕ ሕብርታት ናይ ባንዴራን ጌርካ ሃገራዊ ክትመስል፣ በቃ ፍቕሪ ሃገር ከም ዘለካ ክትመስል ምድላይ ምስሉይነት እንተዘይኮይኑ፣ ናይ ብሓቂ እቲ ዘለናዮ ኩነታት ማዕረ ክንድኡ ብሚዛኑ ብዘይሓለወ መንገዲ እተብዕለሉ ኩነታት ኣይኮነን። ኢንፋክት ናይ ብሓቂ ትሓስብ እንተኮይንካ፣ ስድራ ቤት ስውኣት ኣለዉ። ዋላ እቲ ለውጢ ግደፎ፣ እቲ ለውጢ ዋላ ምስ ዝተፈላለየ ምክንያታት ኣቢልካ ክትከውን ትኽእል ኢኻ። ለውጢ ምድላይ ማለት እዩ። እታ ትገብራ ግን ኣክንዲ ኣብዚኣ ቮድካ ትሰትያ፣ ስድራ ስውኣት ወይ ደቂ ስውኣት ወይ ስንኩላን ትሕግዘሉ ባይታ እንድሕር ፈጢርካ፣ ብኡ ኢኻ እቲ ሕልናውን ሞራላውን ሓላፍነትካ ትዋፃእ። እንተዘይኮይኑ እዚ ዝገብርዎ ዘለዉ ህውተታ እዩ። በቲ ሓደ ሸነኽ ዘሎ በዞም ብፆትና ዝቃለሱ ዘለዉ ምኽሓድ ናፅነትካ ዝያዳ ከማን ተመዝማዚ ይኸውን። ንናይ ደገ ንናይ ጎረባብትና ድዮም ወይ ርሑቕ ምብራቕ ዘሎ፣ ርሑቕ ሃገራት ዘለዉ ተመዝማዚ ዝኾነ ስነ ልቦና እዩ። ምክንያቱ ኣካል ናይቲ ስነ ልቦናዊ ኩናት ወይ ሳይኮሎጂካል ዋርፌር ክኸውን እዩ ማለት እዩ። ፅቡቕ። ሕጂ ዘሎ ኩነታት ከዓ ከም ትሪኦ ዘለኻ ብወገን ትግራይን ብወገን ኤርትራን፣ ማለት ብወገን ትግራይ ክንብል ከለና ብወገን እቶም ናይ ህወሓት ደገፍትን፣ ምስ ህወሓት ርክባት ከም ተጀመረ ፅምዶ ኢሎም ከዓ ዝገብርዎ ዘለዉ ክንሪኦ ቀኒና ኣለና። ሕጂ ኣጀንዳ ክንህብ ኢና ኢሎም ይገብርዎ ስለ ዘለዉ ከም ኣጀንዳ ብዙሕ ግዜ ንጥፍኣሉን ኢና። ግን ብመንፅርቲ ናይ ኤርትራ ናፅነት ክንሪኦ ኢና። ሕጂ ኸ ኤርትራ ኣብ ክንዲ ውሽጣዊ ጉዳያታ ትርኢ፣ ኣብ ክንዲ እሱራታ ትፈትሕ፣ ኣብ ክንዲ ዕርቂ ሰላም ምስ ዜጋታት ዝኸውን፣ ምስቲ ኣብ ደገ ዘሎ ቅድሚ ሕጂ ምስ ኢትዮጵያ ዕርቂ ሰላም ተገይሩ ብዙሕ ነገር ተራእዩ። ሕጂ ከዓ ደገፍቲ ናይ ህወሓት ዝኾኑ ናይ ኢትዮጵያ ዜጋታት ዕርቂ ሰላም ተባሂሉ ዝግበር ዘሎ ንሪኦ ኣለና። እቲ ዕርቂ ሰላም ኣብ መንጎ ኤርትራውያን ዶ ክኸውን ኣይነበሮን? እቶም ውድባት ከማኹም ዝበሉ ድዩ፣ እቶም ናይ ሜድያ ሰባት ድዩ ኣብ ውሽጢ ኣትዮም ብዛዕባ ዘሎ ነገራት ክዛረቡ ዶ ኣይኮነን ዝግባእ ነይሩ ድሕሪ ዝኩሉ 30 ገለን ዓመታት ማለት እዩ? ብዛዕባ እዚ እንታይ ትብለና? እቲ ዕርቂ ሰላም፣ እቲ ፅምዶ ሲ ኤርትራውያን ንኤርትራውያን ዶ ክኸውን ኣይነበሮን? ከምኡ ክኸውን ኣለዎ ዝብሉ ወሃብቲ ርእይቶ ኣለዉ። ነቲ ነገር ዘይተቐበልዎ ገለ ከዓ ኣለዉ፣ ዝተቐበልዎ ደገፎም ዝገለፁ። ናትካ ርእይቶን እንተተኻኢሉ ከዓ ከም ናይ ውድብኩም መርገፅን ርእይቶን እንታይ ይመስል? መጀመርያ እንታይ እዩ ሽሻይ፣ ሓደ ሰብ፣ ሓንቲ ላ ብጣዕሚ ትምስጠኒ ናይ ሄርፀል፣ እዚ ናይ እስራኤል ብሓሳብ ዝመስረተ ሰብኣይ፣ ኣብ ለበዋኡስ እንታይ ኢሉ፣ መጀመርያ ሕጊ ህነፁ፣ ብድሕሪኡ ህንፃ ህነፁ። ኣቐዲምኩም ህንፃ እንድሕር ሃኒፅኩም ግን ምስ ተባኣስኩም ክተፍርስዎ ኢኹም ዝብል ለበዋ የሕሊፉ ማለት እዩ። ንሕና ዋላ መጀመርያ ዝነበረ ሰላም እውን ምስ ኢትዮጵያ ክብሉ ከለዉ ሰላማዊ ሰልፊ ወፂና ነርና ኣብዚ ኤምባሲ ናይ ኢትዮጵያ። እቲ ሽዑ ዝበልናዮ፣ ዋላ እኳ ካልኦት ሓይልታት እውን ነቲ ሰላም ብውሽጢ ዝሰርሕዎ ምዃኖም ብዝነበረና ኣብቲ ሽዑ እዋን ኔትወርክ ፈሊጥናዮ ነርና እንተኾንና፣ ግን እቶም ስምምዓት ናይ ክልተ ሃገራት ስምምዕ ኩሉ ግዜ ምስጢር ክተሓዝ የብሉን፣ እውጅ ክኸውን ዘለዎ። ምክንያቱ ንነፍሲ ወከፍ ናይ ክልቲአን ህዝብታት ዝጸሉ እዩ ማለት እዩ። ስለዚ ሕጋዊ ዝኾነ ስምምዓት ክመጽእ ክኽእል ኣለዎ። ናይ ውልቀ ሰባት ሃኒሙን፣ ናይ ውልቀ ሰባት ዕርክነት፣ ናይ ውልቀ ሰባት ቡን ብሓባር ምስታይ፣ እዚ ፖለቲካ ክኸውን ኣይክእልን። እዚ መሰረታዊ ዕርቂ ከምጽእ ዝኽእል ኣይኮነን። ከምኡ ኢልና ኢና ናይ ሽዑ ዝነበረ መርገጺና እዩ ማለት እዩ። ስለዚ መጀመርያ ንፍቶ ንጽላእ ኣብይ ኣሕመድ ናብ ስልጣን ክመጽእ ከሎ ብፓርላማ ኣቢሉ እዩ መጺኡ። እንታይ ዓይነት ተዋስኦታት ነይሩ ግደፎ፣ ኣየድልየናን። ግን ብመገዲ ፓርላማ እዩ መፅዩ። ኢሳያስ ዲክታተር እዩ፣ ሕጊ ዘይብሉ እዩ ማለት እዩ። ንባዕሉ እቲ ህግደፍ ዝብል እውን ከም ፓርቲ ዘየለ ነብሱ ዝቐተለ እዩ። 30ን ገለን ዓመት ጉባኤ ዝበሃል ዘይገበረ፣ እቶም ሽዑ ዝነበሩ ነቲ ፓርቲ ኣባላት ወይ መሪሕነት ዝበሃሉ 75 ኣባላት ባይቶ ህግደፍ እውን ዳርጋ ዘየለዉ፣ ካብ 15 ገለ ዝሓልፉ ዘየለዉ፣ ልዕሊ 60 ወይ 50 ብዘይምግናን ካብ ስራሕ ወፃኢ ዘለዉ፣ ን30ን ገለን ዓመት እውን ካብ 94 ክሳብ 2025 ሕሰቦ ን31 ዓመት ጉባኤ ዘይገበረ ዘይተተክአ ዘይሩ ዘይሩ ከዓ ኣብ ሓደ ውልቀ ኢሳያስ ዝተረፈ እዩ ማለት እዩ። ንባዕላ እታ ፈፃሚት ጉዳያት ናይ ህግደፍ እውን ሲ የለዎም። በዓል ዓብደላ ጃብር ነይሮም ኣይተተክኡን ንሶም እውን ዋላ እታ ዲክታተራት እውን። ዜራ ዜራ ቤት ፅሕፈት ፕሬዚደንት እያ ኣብ ሓደ ውልቀ ሰብ ተሸኩዓ ዘላ ዓዲ እያ ማለት እዩ። ስለዚ ምስ ከምዚ ዝኣመሰለ ሕጊ ዘይብሉ ብቅዋም ዘይምራሕ ምስ ዝኾነ ይኹን ዲል ክገብር ምስ ዝኾነ ይኹን ርክባት ክገብር ቁመና የብሉን። ዘይሩ ዘይሩ ውድቀት እዩ ዘምፅእ ንክልቲኻ ማለት እዩ። ኣብ ግዚኡ ኣብ 2019 ብማሕበር ሰብ ውልቀ ሃብቲ ትግራይ ዝበሃሉ ዝነበሩ ናይ ሽዑ ንበዓል ብሸነኽ በዓል እዞም ናይ 2001 ኣብ ወያነ ምክፍፋላት ኣብ ዝተፈጥረሉ በዓል ገብሩ ኣስራት በዓል ስየ ገለ ተፈንጭሎም ስለ ዝነበሩ ዕርቂ ኢሎም ክገብሩ ከለዉ 11 ለካቲት እዚ 2019 ማለት እዩ። ንሶም ሆሆ ምስ ተባሃለ ልክዕ ከምዚ ሕጂ ንሪኦ ዘለና በቃ ሓደ ኮይና ሓደ ኮይና ተፋቒርና በቃ ዕልል በል ገለ ስለ ዝነበረ ሽዑ ተገልቢጦም ብኡ በዚ ኢቨንት እዚ ወይ በዚ ፍጻመታት እዚ ተሓጒሶም ምስ ኢሳያስ ክራኸቡ መደብ ነይርዎም ብሸነኽ ህወሓት። ሕጂ እንታይ ርእይቶኹም ዝብል መፂና ነይሩ ኣብቲ ሽዑ። እቲ ሕቶ ሕጋዊ ዘይኮነ ስርዓት ሲ ምስ ሓደ ማፍያ ምስምማዕ ማለት እዩ። ምስ ሓደ ማፍያ ሰላም ገይረልካ ሕግታ እዚ ኣይምን ሕጊ ናይ ፖሊሲ ናይ ቁጠባ የብሉ፣ ናይ ወፍሪ የብሉ፣ ናይ ገለ የብሉ። ሓደ ስርዓት ደስ ክብሎ በቃ እንካ ኩሉ ሰዶ ብለካ ደስ ክብሎ ኸ ኪድ ኒዮካ ኢሉ ዘሚቱ ዝገድፈካ ክሳብ ሕጂ ዝካሰሱ ዘለዉ ምስ በዓል ቀጠር 200 300 ሚልዮን ዶላር በፂሑ ዘሎ ከምኡ ዓይነት ኣጋጣሚታት እዩ ክመፅእ። ስለዚ ምስ ሕጋዊት ኤርትራ ክትሰማማዕ ከለኻ ወፍሪ ክትገብሩ እንድሕር ደሊኹም ሲ ጀርመናውያን መፂኦም እውን ወፍሪ ክገብሩ እሞ ናይ ስራሕ ዕድል ክኽፈት ድልየትና እዩ። ኖን ካብ ጎረባብትና ዘሎ ትግራዋይ ድዩ ዋላ ኢትዮጵያዊ ብሓፈሻ ዋላ ሱዳናዊ ግን ሕጊ እንድሕር ዘይብሉ መጨረሻ ውድቀት እዩ ክመፅእ። ኣብ ሕጊ ዘለዋ ኤርትራ ክንሰርሕ ሓግዙና ገለ ዝብል ርእይቶታት እዩ ነይሩና ማለት እዩ። ስለዚ እቲ ሕጋዊ ስለ ዘይነበረ ኩናት ወሊዱ፣ እቲ ኩናት ድማ ክንደይ ዕንወት ፈጢሩ፣ ክንደይ ሽግራት፣ ክንደይ ህዝቢ ሞይቱ። እንደገና ኣበይ ንሽን ዝነበሩ ኢሳያስን ኣብ ኣሕመድን ከ ኣብ ባእሲ መፂኦም ኣብ ኩናት ክሽምኦም ከ ይመፁ ኣለዉ። በቲ ሓደ ከ እንደገና ምስ ሸነኽ ትግራይ ዘለዉ እውን ምስ ኤርትራ ኮይኖም ከምኡ ዓይነት ብዙሕ ንሪኦ ዘለና ማለት ወደኽደኽ ንርኢ ኣለና። ስለዚ እዚ ብመሰረቱ ንክልቲኡ ህዝቢ ዘይምችእ፣ ንክልቲኡ ህዝቢ ናብ ሓደጋ ዘውድቕ፣ ኣብ ፍትወት ናይ ውልቀ ሰባት ዝተመርኮሰ ዝምድናታት ይኹን ፅምዶ ብዘየገድስ ኣብ ስምምዕን ኣብ ሕጋውነትን ዘይለበሰ ንህዝቢ ኣይረብሕን፣ ብመሰረቱ ኣይረብሕን እዩ። ስለዚ እዚ ዝኽየድ ዘሎ ናይ ሕጂ ብፅምዶ ዝብልዎ ዘለውን ኣዝዮም ማሕበራዊ ፍጮ ዝኾኑ ተበለፅቲ ከምዚ ናይ ተጉላባ ምትእኻብ እምበር ዋላ እውን ክፍት ዝበለ ደሓን ዝኾነ ድሕረ ባይታ ዘለዎም እዚኦም እንተኸይዶምስ ናብ ሕጊ ሸነኹ እውን ክደፍእ ይኽእል እዩ። ከምኡ ዓይነት ተስፋታት ክመፅእ ይኽእል እዩ እትብሎም ውድባት ድዮም ወይ ናይ ምሁራት ዓቕሚ ዘለዎም ድዮም ኣይኮነን እቲ ዝካየድ ዘሎ። ናይ ማሕበራዊ ሜድያ ስኢሎም ናይ ምሸሎ በቲን በቲን ስኢሎም ሃለውለው ዝብሉ ሰባት ተኣኻኺብካ ሆሆ ምባል ዝዕድገሎም እውን የለን ማለት እዩ። ዋላ ሓንቲ ካብ ስምዒታውያን ሰባት ካብ ስኢልካ ዘረባ ሓሊፉ ነዚኦም ኣሚኑ ኣብ ዝኾነ ስራሓትን ኣብ ካልእን ብሓፈሻ ትፅቢት ዝግበረሎም ሰባት ኣይኮኑን ማለት እዩ። ኣብዚኦም ምውዳቕና ግን ብጣዕሚ ዘሕዝን እዩ። እዚ ዝኸየድ ዘሎ ናይ መጨረሻ ሕቶ ክሓተካ እየ። እዚ ዝኸየድ ዘሎ ነቲ ብደላይ ፍትሒ ብልክዕ ናይ ኤርትራ ጉዳይ ክፍታሕ ዝደሊ ማለት እዩ። ክንምንታይ ኣወንታዊ ወይ ኣሉታዊ ሃስያ ኣለዎ? ነቲ ናይ ኤርትራ ናይ ፍትሒ ቃልሲ ኸ ብኸመይ እዩ ዝጸልዎ? ማለት ክንደይ ዓመታት ኣብዚ ናይ ኩናት ናይ ኢትዮጵያ ትዝክር ኢኻ፣ ብዙሓት ደለይቲ ፍትሒ ነንባዕሎም ተገማሚዖም እዮም። ገሊኦም ትግራይ ደገፍቲ ኮይኖም፣ ገሊኦም ምስ መንግስቲ ኮይኖም ከዓ ተፈንጭሎም እዮም። ኣብ መንጎቶም ደለይቲ ፍትሒ ዝነበረ ከዓኒ ገሊኦም ኖ ኣየድልየናን እዩ ጉዳይና ንግበር ክብሉ ከለዉ፣ እቶም ካልኦት ከዓ ኖ ኣብ ጎኒ ትግራይ ኣብ ጎኒ ህወሓት ኣለና ኢሎም ከዓ ደጊፎም እዮም። ኣብዚ ምምቕቃል ተራእዩ እዩ። ነቲ ናይ ፍትሒ መስመር፣ ነቲ ናይ ፍትሒ ቃልስን ምንቅስቃስን ከዓ ኣዳኺምዎ እዩ። ሕጂ ኸ እንታይ ዓይነት ኣሉታዊ ጽልዋ ይህልዎ ኢልካ ትኣምን ወይ ትግምት ወይ ትርዳእ? እቲ ብትኽክል ኣብ ኤርትራ ፍትሒ ንኽህሉ፣ ሕገ መንግስቲ ንኽህሉ ዝቃለስ ዘሎ ወገን ማለት እየ። ኣነ እኳ ብፅቡቅ እየ ዝገልፆ፣ ብፅቡቅ እዩ እቲ ዝኸይድ ዘሎ። ምክንያቱ እንታይ እዩ ሽሻ ይመስለካ? እቲ ከባቢና ብፍላይ ብስነ ልቦናዊ ደረጃ ዝተሓላለኸ እዩ። ሞር ስምዒታውያን ኢና። ኣብ ርእሲኡ ናይ ምርዳእ ነቲ ከባቢታት፣ ነቲ ከባቢና፣ ነቲ ዝነበርናሉ፣ ነቲ እንዓብየሉ፣ ንቃለሰሉ ኣለና እንብል ዘለና ህዝቢ ዘሎ ስነ ልቦናዊ ባህሊ ፅቡቅ ጌርና ኣይነመሓድሮን ኣይንርድኦን ኢና። ስለዚ እዚ ሕጂ ዝኸይድ ዘሎ ብፍላይ ብሸነኽ ኤርትራ ባዕልና ብገዛእ ህዝብና ለውጢ ከም ነምፅእ ኣንፈት ይኸፍተልና ኣሎ። ንምንታይ እዩ ንበል ናይ ህወሓት ወይ በቶም ንሪኦም ዘለና ብኣክቲቪስት ዝኸይድ ዘሎ ክሳብ ሕጂ ወግዓዊ ርክባት ዝተገልፀ የለን ማለት እዩ። ግን ዝበዝሑ ናይ ወያነ ደገፋት ዝፅበ ዝነበረ ወያነ ክድግፍዎ ከም ዘይኽእሉ ይረአ ዘሎ እንታይ ሽሙ እዩ ማለት እዩ። ብወገን ኣብ ኣሕመድ እንድሕር ኬድካ እውን ዓሰብን ቀይሕ ባሕርን ዝብል ዘሎ ንሱ ንረብሓኡ ደኣ እምበር ንረብሓ ኤርትራ ከም ዘይኮነ ይርድአሉ። ስለዚ እንታይ ደኣ ክገብር ዘለዎ እቲ ዝቃለስ ዘሎ ማለት እዩ። ባዕሉ ብገዛእ ኤርትራዊ ዓቕሚ ነቲ ኤርትራዊ ለውጢ ከምፅኦ ከም ዘለዎ እንዳኣመነ እዩ መፂኡ። ስለዚ እዚ ተፈጢሩ ዘሎ በቲን በቲን ናይቲ ከባቢና ሆስታይል ኮይኑ ዘሎ ነታ ኤርትራ ናብ ሓደጋ ከውድቓ ጥራይ እንተዘይኮይኑ፣ ንረብሓኡ እንተዘይኮይኑ፣ ንረብሓ ህዝቢ ኤርትራ ዝሓስብ ብሸነኽ ተጋሩ ይኹን መብዛሕትኦም ማለት እዩ የለውን። ጥዑይ ዝሓስቡ ኣብ ናይ ተጋሩ ኤሊት የለውን ማለት ኣይኮነን። ዝዛሩ ግን ውሑዳት እዮም። እቶም እከይ ዝሓስቡ ሰባት እዮም ዝበዝሑ። እንሻሎ ዝህውትቱ፣ ነቲ ህዝቢ ኤርትራ እውን ክገማምዑ ዝደልዩ እዮም ዝበዝሑ ማለት እዩ። ስለዚ እቲ ናይ ምስ ኣብይ ኣሕመድ ምስ ስርዓት ብልፅግና ኬድካ ኣይሰልጠካን እዩ፣ ምስ ስርዓት ወያነ ኬድካ ኣይሰልጠካን እዩ። ስርዓት ህግደፍ እውን ክትቅይሮ ደሊኻ ዘለኻ ፀላኢ ስርዓት እዩ። ስለዚ እንታይ ደኣ ክትገብር ኣለካ እዩ እትገብሮ? ባዕልኻ ጥበብ ሓዊስካ ንተመክሮታትካ እህብቲምካ ዘለና ተመክሮ ናይ ብረታዊ ቃልስን ናይ ቅድሚኡ ዝነበረን ዓቕምታትና ከም ብሓዱሽ ካፒታላይዝ ጌርና ንዕኡ ኣሐይልና ውዳበ ብምስራሕ ኣብ ውሽጢ እቶም ኣሕዋትና ኣብ ውሽጢ ኤርትራ ዘለዉ ምስኦም ዝህልወና ርክባት ብምድልዳል ዝግበር ለውጢ ሕጂ ግዜኡ ኮይኑ ኣሎ። ካልእ ምርጫ እውን የለን። ክኸውን እውን ኣይነበሮን ቅድም። እቲ ሓደ ክግምጠል ከሎ ናብቲ ሓደ፣ ካብቲ ሓደ ክግምጠል ከሎ ሰበኽ ሳግም ክትከውን ዝግባእ እውን ኣይነበረን። ግን ሕጂ ዝያዳ እቲ ሰበኽ ሳግም ምዃኑ እውን ኣብቂዑ ኣሎ ማለት እዩ። ኣንለስ ማሲ ኤርትራዊ ሞራል ንዘለዎ በቃ ምስ ኤርትራዊ ተዋሲቡ ምስ ኤርትራዊ ተፃሚዱ፣ እቲ ፅምዶ ዝበሃል ዘሎ ምስ ኤርትራዊ ፅምዶ ኮይኑ ለውጢ ከም ዘምፅእ ኣብ ቀረባ እዩ። ምክንያቱ ባዶ እዩ ዘሎ። ትማል ትማሊ ናብ ብልፅግና ከይዱ ጌታቸው ረዳ ስነ ልቦናዊ ኩናት እንታይ ይብል ነይሩ? ካብ 2 ሚልዮን ዝበዝሕ ህዝቢ እኮ የብላን። ስኢልና ኢና 3 ሚልዮን 4 ሚልዮን ዝበሃል እምበር 2 ሚልዮን እውን ኣይከውንን ክሳብ ምባል ይበፂሑ። ስለዚ እቲ ናይ ብሓቂ እቲ ኣብ ኤርትራ ዘሎ ዘይኮነስ እቲ ኣብ ኤርትራ ዘሎ ዋላ 2 ሚልዮን ይበሎ ብዘየገድስ፣ ዋላ ሚልዮን ፈረቓን ይበሎ ብዘየገድስ፣ ምስቲ ኣብ ደገ ዘሎ 3 ሚልዮን ድዩ 2 ሚልዮን ዘሎ ተናቢቡ ዓዱ ዘውሕሰሉ ባይታ ዝመፃሉ እቲ መድረክ ሕጂ ኮይኑ ኣሎ። ስለዚ ዘቀራርበና ኩነታት ተፈጢሩ ስለ ዘሎ እዚ ዓብዪ ፀጋ እዩ ንኤርትራ፣ ብዓይኒ ረብሓ ህዝቢ ኤርትራ ንዝርኢ ሰብ። ፅቡቅ። ብምክንያት መዓልቲ ናፅነት ኤርትራ መበል 34 ዓመት በቲ ሓደ ጓሂ፣ በቲ ሓደ ሓጎስ፣ በቲ ሓደ ዝኽሪ፣ በቲ ሓደ ከዓ ቁጥዐ ዝመስል ርእይቶ ኣካፊልካና መጨረሽታ ከዓ ለበዋ ሂብካና ኣለካ። ካብ ተወሳኺ ኣብቲ ናይ መዓልቲ ናፅነት ዝምልከት ምልስ ኢልካ እንድሕር ተወሳኺ ርእይቶን ሓሳብን ኣለካ ኮይኑ ክትብሎ መዲብካ ዝነበርካ ዕድል ክህበካ፣ እንተዘይኮይኑ ካልእ ግዜ ብካልእ ትሕዝቶ ክንራኸብ ተስፋ ክገብር እየ። በዚ ክንውድእ ሎማዓንቲ። ኦኬ፣ መጀመርያ ንኩሉ ህዝቢ ኤርትራ ቀዲመ ክዛረቦ ዝነበረኒ ዮሃና ክብሎ እየ ዝደሊ። እንኳዕ ድማ ብፍላይ እዚ ኣብ ናተይ ዕድመን ካብኡ ንላዕልን ዘሎ መብዛሕትኡ ነቲ ናፅነት ብጋህዲ ስለ ዝረኣዮ እሞ ድማ ናይ ወለዶታት ሕቶ ዝተመለሰሉ በጋጣም ናትና ዕድመ ስለ ዝኾነ ዓብዪ ሓላፍነት ከም ዘለና ከዘኻኽር ዝደሊ። እንታይ ንሱ እቲ ዓብዪ ሓላፍነት? እቲ ዝመፀ መስዋእቲ፣ እቲ ዝተኸፍለ ጥራይ በቲ መስዋእቲ ጥራይ ኢና ንሪኦ ማለት እዩ። በቲ ብረት ዝዓጠቐ ክንደይ ሰብ ኣብ ማርያም ግቢ ዝፀነተ፣ ኣብ ኣለም በቃኝ ዕድመኡ ሙሉእ ዘሕለፈ፣ ገሊኡ እውን ኣብኡ ህይወቱ ዝሰኣነ፣ ክንደይ ሰብ ዝተኸላበተ፣ እዚ ኩሉ መስገደላት ሓሊፉ ስኑ ነኺሱ ብንሕ ኣብ ደረጃ ናፅነት ምብፅሑ እሞ ድማ እቲ ብዓሌት ብሃይማኖት ብካልእ ክፈላልይዎ ዝፈተኑ ኣብ ሓደ ርምታ መፂኡ ብሙሉእ ልቡ ዓሸራ ገይሩ ኣብ ናፅነት ናይ ኤርትራ ብደሙን ብድምፁን ዘረጋገፆ ናፅነት ስለ ዝኾነ ቀሊል ዘይኮነ ታሪኻዊ ፍጻመ እዩ። ብዙሓት ሃገራት እዚ ከይገበሩ ዝተሰነፉ ዝወደቁ ብዙሓት እዮም። ርሑቅ ከይከድና ብዙሕ ምስኦም ምውዳር ኣገዳሲ ኣይኮነን እምበር ህዝባዊ ወያነ ሓርነት ትግራይ እታ ስሞም ከም ትሕብሮ ክሳብ ሕጂ እውን ዘላ ህዝባዊ ወያነ ሓርነት ትግራይ እዩ። ሰውራ ናይ ሓርነት ትግራይ እዩ። ጋና ኣብቲ ሓርነት ብሕጂ እውን ሕቶ እንዳኾነ ዝኸይድ ዘሎ ሕቶታት እዩ ማለት እዩ። ዘይተመለሰ ሕቶ እዩ። ናይ ኤርትራ ዝተመለሰ ሕቶ እዩ። ናይ ውሽጣዊ ዘቤታዊ ስንፍና ዝፈጠሮ፣ ሕስድና ዝፈጠሮ፣ ናይ ግርህና ናይቲ ህዝቢ እውን ዘተባብዖ፣ እዚ ኩሉ ኣብ ግምት ኣእቲኻ ወሪዱ ዘሎ ጸገም ምስቲ ዘሎ ናይ ጨቢጥናዮ ዘለና ናይ ናጽነት፣ እቲ ወለዶ ንሱ ዝጨበጦ ናጽነት ዝወዳደር ከም ዘይኮነ፣ በንጻሩ ብስነ ልቦናዊ ኩናት ወይ ሳይኮሎጂካል ዋርፌር ብናይ ከባቢና ናይ ካልእ ክሳብ ብናጽነቶም እኮ ሕጉሳት ኣይኮኑን፣ ከምዚ እኮ እዮም፣ ካብ ኢትዮጵያ ዝተፈልዩላ መዓልቲ ተሕዝኖም እያ፣ ተጉህዮም እያ ዝብሉ ናይ ኢትዮጵያ ኤሊት ዝበሃሉ ወይ ናይ መንግስቲ ሓለፍቲ በዚኦም ክምዝመዝ ከም ዘይብሉ፣ እቲ ናይ ብሓቂ ናጽነትን ስምዒት ናይቲ ህዝብን ከመይ ምንባሩ ናብዚ ያንግ ጀነሬሽን ማለት እዩ፣ ብፍላይ ድሕሪ 91 ዝተወልደ መንእሰይ ናይ ምሕላፍ ዓቕሚ ክህልወና እዩ ማለት እዩ። እዞም ኣብ ሜድያ ትሰርሑ ዘለኹም ድማ ነዚ ብተደጋጋሚ ክትሰርሕሉ ይላቦ። የቐንየለይ። ክብረት ሃበለይ። ሰላም ምሸት ንዓኻ፣ ሰላም ቅንያት ናጽነት ይግበረልካ። ሰላም ምሸት።